ሰላም ክቡራት ተኸታተልቲ መደብ ካብ ጸጋታት ባሕርና። ዓሳ ባሕርና ካብ ባሕሪ ሓሊፉ ኣብ ዲጋታት ክፈርዩ ከም ዝጀመሩ ዝፍለጥ ኮይኑ፣ ንሎሚ ኣብ ምርባሕን ምሻጥን ዓሳታት እትነጥፍ ኣብነታዊት ማሕበር ዝኾነት 994 ኣገዳስነት ናይዚ ጽላት ተለልዩ ክስርሓሉ ጀመረ። ከም መርኣያ ናይዚ ድማ ኣብ 2000 ዓመተ ምህረት ኣብ ማይ ስርዋ ስራሓት ጥዑም ማይ ንምድንፋዕ ማእከል ምርምር መጫጭሒ ዘርኢ ዓሳ ተመስሪቱ። ቀጺሉ እውን ኣብ 2008 ዳግም ብሚኒስትሪ ሃብቲ ባሕሪ ንኣሽቱ ዘርኢ ዓሳ ከም ዝዝራእ ተገይሩ። መንግስቲ ኤርትራ ካብ ጽባሕ ናጽነት ኣትሒዙ ኣብ ምኽዛን ውሑስ ማይ ዘካይዶ ዘሎ ጻዕርታት ኣቕሊልካ ዝረአ ኣይኮነን። እዚ ድማ ንልምዓታዊ ወፍሪ ብሓፈሻውን ንምምዕባል ስራሓት ጥዑም ማይ ዓሳ ድማ ዓቢ ዝላ እዩ። ኣብ ኤርትራ ኣብ ከበሳታትን መታሕትን ብጠቕላላ ካብ 30,000 ክሳብ 70 ሚልዮን ሜትር ኪዩብ ማይ ክሕዛ ዝኽእላ ዓበይትን ንኣሽቱን ኣስታት 350 ዲጋታት፣ ሓጽብታት፣ ራህያታት ተሃኒጸን ኣለዋ። ካብዚኣተን እተን 71 ዲጋታት ብሚኒስትሪ ሃብቲ ባሕሪ ዓሳ ተዘሪኤን ድሮ ድማ ኣብ ጽቡቕ ደረጃ ፍርያምነት በጺሐን ኣለዋ። ዋላ እኳ ቀንዲ ዕላማታት እዘን ዲጋታት ንሕርሻን ዘቤታዊ ሃልክን እንተኾነ፣ ልምዓት ስራሓት ዓሳ ዝያዳ ዓብላልን ኣገዳስን ከም ዝኸውን ተመክሮ ዝተፈላለያ ሃገራት ይሕብር። ኣብ ኤርትራ ኣብ ከባቢ ዲጋታት ዝነብሩ ሕብረተሰባት ነዚ ኣብ እግረን ዘሎ ኣገዳሲ ጸጋታት ናይ ዓሳ ከምቲ ዝድለ ክጥቀማሉ ይጸንሓን። ብገምጋም ኣብ ዓመት ክሳብ 4.9 ቶን ካብ ነፍሲ ወከፍ ዲጋ ክግፈፍ ከም ዝከኣል ግምታት ኣሎ። ዛጊት ካብዘን ተዘሪኤን ዘለዋ 71 ዲጋታት ድማ ብገምጋም 348 ቶን ዓሳ ክግፈፍ ይከኣል። ካብዚኣተን ቀጻሊ መጽናዕቲ ዝግበረለን ዘሎ 15 ዲጋታት ተመሪጸን ክሳብ 74 ቶን ዓሳ ኣብ ዓመት የፍርያ። ንኣብነት ብሚኒስትሪ ሃብቲ ባሕሪ ጨንፈር ዞባ ዓንሰባ ኣብ 2011 ዝተገበረ ፈተነ ኣብ ዲጋ ኤደን 03 ከባቢ ኣብ ውሽጢ ሰለስተ መዓልታት ዘይበጽሕ ኣስታት 550 ኪሎ ግራም ከም ዝተገፈፈ ይሕብር። ካብ ኩለን ዲጋታት ኤርትራ ማለት 350 ዲጋታት ኣስታት 1600 ቶን ዓሳ ኣብ ዓመት ክግፈፍ ከም ዝከኣል ሚኒስትሪ ሃብቲ ባሕሪ ይሕብር። ሎሚ መደብና ድማ ነቲ ኣብ ንኡስ ዞባ ጋላ ነፍሒ ከባቢ ሕምብርቲ እትርከብ ማሕበር ኣሰር ኣብ እተካየዶ ንጥፈታት ልዕሊ ካልኦት ማሕበራት ጸብለል ኢላ ወፂኣ ኣላ ንዝብል ዝረኸብናዮ ሓበሬታ ሓቅነቱ ከነረጋግጽ ካብ ከተማ ኣስመራ 34 ኪሎ ሜትር ርሒቓ እትርከብ ሓውሲ ከተማ ሕምብርቲ ገጽና ኢና ኣቢልና። ካብዚ ድማ ናብታ ንማሕበር ኣሰር መዓልታዊ ንጥፈታቶምን ምንጪ ኣታዊታቶምን ዝኾነት ዲጋ ሸኻ ኢና ኣምሪሕና። ንምዃኑ ድሕረ ባይታ ናይዛ ማሕበር ከመይ ይመስል? መጀመርታ ክንጅምር ከለና 2018 ማሕበር ነይራ ማለት እዩ። እታ ማሕበር 14 ኣባላት ነይርናያ ማለት እዩ። እታ ማሕበር ማለት እዩ። ሰጉም ትበሃል ነይራ እታ ኣባላት 14 ኣባላት ነይርና። እሶም ከዓ እውን ነበረ፣ ክንምሃር ከለና ማለት እዩ። ናብቲ ስታይ ናይ ሰለስተ ዓድታት ኢና ነይርና። ሕምብርቲ፣ ባርዳ፣ ክትመውሊዕ ነይርና ማለት እዩ። ኣብቲ ግዜ እቲ ብድሆታት ክንከይድ ከለና ናይ ብሓቂ ክስታይ ኢና ነይርና። ምስቲ ርሕቐት ነበረ ዛሕዛሕ እዩ ነይሩ። እቲ ኩሉ ግን በዲህናዮ ኢና። ክንሰርሕ ከለና፣ ኣብቲ ስራሕ ማለት እዩ፣ ኣብ መስርሒና ክንወፅእ ከለና ዋላ ኣብኡ ክንሰርሕ ከለና ዋላ ኣብቲ ቀላያት ክንሰርሖ ከለና ማለት እዩ። ናይ ብሓቂ እቲ መጀመርታ፣ ከቢድ እዩ ማለት እዩ። ምክንያቱ ካብአን ሓንቲ ኣነ ናይ ቅድሚ ሕጂ ተመክሮ ስለ ዝነበረኒ ኣነ ሓይሽ ማለት እዩ ካብአን ነይረ። ከምኡ እንዳለ ግን ነተን ደቂ ኣንስትዮ እንዳድፈርኩ ገለ እንዳግበርኩ ኣነ ኣቱ ነይርና ማለት እዩ። ኣብቲ ስራሕቲ ክንሰርሕ ከለና ካብዚ እቲ ንየት ክንዝርግሖ ከለና እተን መሳርሒ ዝነበራና ማለት እዩ፣ ጃልባ፣ ላፍ ጃኬት፣ ኔት ማለት እዩ። እዚአን እየን ነይረናና መጀመርታ ክንብገስ ከለና። መሳርሒ ሲ ኣይነበረናን። ዋላ ካረሩ ጣወሉ ካባና እዩ ነይሩ ተበጊስና ማለት እዩ። ነቲ ስራሕቲ ከዓ፣ መራርና ክሳይ ከይገበርና ንሰርሕ ነይርና ማለት እዩ። ክሳብ ተኻሪና ነይርና ገዛ ኣብ ባርዳ፣ እታ ገዛ 300 ተኻሪናያ። እቲ ብኽራይ ተበገስናዮ ማለት እዩ። ኣብቲ ግዜ እቲ ግን እቲ ሰብ ብዙሕ ኣይወስደን እዩ ነይሩ። ምክንያቱ፣ ኣብኡ ነቲ ሰብ ንክለምድ ኢልና ብሕሱር ዋጋ ኢና ንሸጦ ነርና፣ 15። መብዛሕትኡ እዞም ናይ ቻይና ገለ እዮም ዝመፁና ነይሮም፣ ንሶም ወስድልና እምበር ሰብ ኣፉ ሓቲሙ እዩ ድኸይድ ነይሩ። ነቲ ሰብ ከ ብኸመይ እስከ ነዚ ሰብ ከነለማምዶ ኣለና ኢልና ነቲ ሰብ ብውሑድ ዋጋ ኣብኡ ከሎ ንህቦም ነርና ማለት እዩ። እዛ ማሕበር መጀመርታ ኣብ 2018 ማሕበር ሰጉም ዝብል ሽም ሒዛ እያ ተበጊሳ። ድሒራ ግን ኣብ 2020 ብዘጋጠመ ለበዳ ኮሮና ቫይረስ ኩሉ ስራሓታ ጠጠው ኣቢላ። ልክዕ ከምቲ እዚ ቫይረስ ንቁጠባ ዓለም ዓቢ ማህሰይቲ ዘውረደ፣ እዛ ማሕበር እውን ክሳራታት ኣጋጢምዋ እዩ። ብድሕሪ እዚ ግን ብዕለት 15 ወርሒ 4 2023 ብሓሙሽተ ደቂ ተባዕትዮን ሸሞንተ ደቂ ኣንስትዮን ማሕበር ኣሰር ተባሂላ ዳግማይ ተመስሪታ። ኣብ መጀመርያ ዓጢቓቶ ዝነበረት ንብረት ድማ ጃልባ፣ ዘመናዊ ተንቀሳቓሲ መሳርሒ ጣውላ ወይ ከዓ ሞባይል ኪችን፣ ካራ፣ ሰኪዐት የጠቓልል። ምስቲ እዛ ማሕበር ጀማሪት ምዃና ናይ መሸጢ ቦታ ወይ እውን ድኳን ስለ ዘይነበሮም ዘዝገፈፍዎ ዓሳ ኣብ ኢዶም ኣንጠልጢሎም ገዛ ገዛ እንዳዞሩ እዮም ዝሸጥዎ ነይሮም። ሓደ ዘጋጥመና ከምዚ ክብልዎ ጸንሐ፣ እዛ ዓሳ እዚ ውፂና ገዛ ገዛ ኢና ንሸጦ። ተሓደረና ሕፅረት ፍሪጅ ኣይነበረናን። ከምኡ ይባላሸወልና ጉሕፎ ነርና። ከይንካረ ዓቕሚ እውን ንስእ ነርና መጀመርያና ስለ ዝነበረ። ድሕሪኡ፣ ተፀሚምና ኸ ክራይ ጌርና ማለት እዩ። ክራይ ጌርና ኣብቲ ክራይ ቁርብ ምምሕያሽ ኣምፂና ማለት ከይባላሾ ክሳይ ጌርና። ካልእ ተወሳኺ እዚ ዲጋ እዚ ትሪኦ ዘለኹም ንሕና ምሳት ጀመርናሉ ግዜ ሓያለ ዓሳታት ነይሮም እዮም። ዳርጋ ንደገ ወፂኦም ነይሮም ብብዝሒ ዝኣክል ማለት እዩ። ወፂና ጠቢሕና ኣንቂጭና መሳ መጀመርያ ማለት እዩ። ኣንቂጭና ናይ ሽግር መጥሓኒ ከዓ ማዕረ እቲ ዋግኡ ኮይኑ እሱ እውን ሽግር ናይ መጥሓኒ ማሽን የድልየና ኣሎ ማለት እዩ። ብናትና ፀገም ዘለና ማለት እዩ። ንሕና እቲ ሓሳብና ስፍሕ ኢሉ ስለ ዝኾነ ምኽንያቱ ዓሳ ኣዕፅምቲ ስለ ዘሎ ገለ ስለ ዘሎ ንደረቡ ክኸውን ንሰፍሕ ስለ ንደሊ እሱ እውን ሓደ ፀገም ኣጋጢሙና ነይሩ እዩ። 2 ኩንታል ክኸውን ኣጥሒናስ ናይ ደረቡ ኣቕሪብና ኣለና፣ ኣቕሪብና ኢና። እዚኣ ግን ናይ መጥሓኒያ ጥራሕ ዳርጋ ማዕረ እቲ ዋግኡ ኮይኑ እሱ እውን ሓደ ፀገም እውን ኣጋጢሙና ነይሩ ማለት እዩ። ከምዚ ኢሎም ሓደ ዓመት ምስ ጸንሑ ግን ኣታዊታቶም ስለ ዝኻዕበተ ድኳን ኣጥርዮም እታ ድኳኖም ኣብ ማእከል ዕዳጋ ሕምብርቲ ብምግባር ንጥፈታቶም ቀጸሉ። ድሕርዚ ድማ ልክዕ ከምቲ ናይ ብዙሓት ኢድ ንሓደ ስራሕ ዕዉት ዝገብሮ ኣብ ዕቤት እዛ ማሕበር እዚኣ ተሳትፎ ዘለዎም ኣካላት እውን ኣለዉ። መጀመርያ ምምሕዳር ዓዲ እዚኦም ምምሕዳር ምስ ውፀቱ ኣነባበርቲ ዘለዎ ካብኡ ሓሊፉ ንኡስ ዞባ ኣቶ መሓሪ ዮሃንስ ናይ ንኡስ ዞባ ዘሎ ስጋብ ሕጂ ካብ ምምስረት ካብ ጎነና ዘይተፈለየ ሓደ ሰብ እዩ ማለት እዩ። ኣብ ዝኾነ ነገራት ባዛር ይኹን ዋላ ኣብቲ ናቱ ግብጃታት ትገብሮ ብስጋ ዝገብሮ ነበረ፣ ብኣጣል ዝገብሮ ነበረ ብዓሳ ኢና ነውዕሎ ዘለና። ብዓሳ ከም ዘውዕልዎ እንዳገበረ ኣብቲ ንኡስ ዞባ ማለት እዩ። ሓደ ኣርባዕተ ግዜ ብዓሳ ገርና ውዒልና ኣሎም ኣለና ማለት እዩ። እቲ ናይ ተሽሙ ሕጂ ንባዕሉ እዚ ሽርክነት እዩ ዝበሃል፣ ወሓገዝ እዩ። መሓሪ ዮሃንስ ኣዝዩ ካብ ጎነና ዘይፍለን ኣብ ጎነና ዘሎን ማለት እዩ። ዓሳ ካብ መኣዛዊ መግቢ ምዃን ሓሊፉ ዝተፈላለዩ ሕማማት እውን ይፍውስ እዩ። ሓንቲ ኣባል ናይዛ ማሕበር ዝኾነት መስቀላ ሃብተ ማርያም ክሳብ 25 ዝኾኑ ህፃናት ብዓሳ ከም ዝፈወሰት እያ ነጊራትና። ከመይ ገይራ ከም ዝፈወሰቶም ምስ ሓተትናያ ድማ፣ ቆልዑት ሓሚሞም ሙሞንያ ዘይቲ ዓሳ ይገዝኡ ማለት እዩ። ከይዶም ኣይተመሓየሹን። ክሳብ ኣነ እስከ ክፍትኖ ኢለ ነቲ ዘይቲ ነዚ መረቕ ኣብሲለ ማለት እዩ ነቶም ቆልዑት 25 ቆልዑት ይሕውየዮም ማለት እዩ። ብናተይ ክሳራን ብናተይ ክስታይ እንዳገበርና ተኸታቲለ ማለት እዩ ነቶም ቆልዑት መረቕ እንዳስቲኹ ሓውዮም ማለት እዩ። ልክዕ እቲ እንታይ ሽሙ ናይ እቲ ዓሳ ጥቕሚ ከም ዘለዎ ንሕማማት ከም ዝከላኸል እቲ ህዝቢ ከማን ኣሚንሉ ማለት እዩ። ሕጂ ከምቲ ኣነ ዝሰርሓ ዝነበርኩ ከምኣ ገይሮም የስትይዎም ማለት እዩ ነቶም ቆልዑትን ንዓበይትን። ናብ ሕክምና ከማን ኣይከዱን፣ ተቐዳዲሞም ዓሳ ገይሮም መረቕ ዓሳ የስትይዎም። ኣመሓዳሪ ሓውሲ ከተማ ሕምብርቲ ኣቶ ኣልኣዛር ገብረ ህይወት ካብ ምምሕዳር ሓውሲ ከተማ ብዙሕ እኳ እንተዘይኮነ ንነበርቲ ዓዲ ጎስጓስ ኣብ ምክያድን ኣገዳስነት መግቢ ዓሳ ክብ ኣብ ምባል ክሰርሕ ከም ዝጸንሐ ይሕብር። ዝጠቅም ሓገዛት ኣይተገብረሎምን። ብዝዓቕምና ግን ኣብ ህዝቢ ናይ ምጉስጓስ ይኹን ንዓታቶም ኣብ ምትብባዕ ይኹን ኣብ ነንሕድሕዶም ክተሓባበሩን ክሳነዩን ከም ዘለዎም ኣብ ምግባር ዘተኮረ እዩ እቲ ሓገዛት ክግበር ጸኒሑ። ከም መበገሲ ኸኣ ኣብዚ ሓደ ቦታ ተዋሂብዎም ከም መበገሲ ዝጠቅም ኣይኮነን እቲ ቦታ፣ ግን መበገሲ ኮይንዎም ንህዝቢ ንምዕዳል ናይ ዓሳ ተበግሶ እዩ ተወሲዱ ክሳብ ሕጂ። ህዝቢ ብግዲኦም ኣብ ዝረኸብዎ ረብሓ ክገልጹ ከለዉ፣ እወ፣ እቲ ረብሓታትና ኣብዚ ምትካላ ሓደ ካብ ኣስመራ ክነምጽኦ ከለና ኣብቲ መንገዲ ነጥፎ ግዜ ሰዓት እዩ፣ ሰዓት ንፈረቓን ይወስደልና ስጋዕ ንመጽእ። እቲ ዓሳ እውን በረድ ግበሩልና ኢልና ነምጽኦ ንስከፍ። ኣብ ካልእ ኣብ ብከላን ገለን ከይበጽሕ ንስከፍ። ኣብዚ ግን ፍረሽ ኣምጺኦም ብቐጥታ ስጋዕ ኣዚሮም ህቡና ነይሮም። ቅድሚ እዛ ድኳን ናብዚኣ ምትካሎም ኣዚሮም ስጋዕ ገገዛና ዓማዊል ኮይንና የምጽኡልና ነይሮም። ኣነ ኸኣ እንታይ ረብሓ ረኺበሉ ብዝያዳ ዋላ እቶም ዘይምገቡ ዝነበሩ ደቀይ ወይ ከኣ ስድራይ ከም ዝምገቡ ገይረ። ኣነ ፈልጦ ስለ ዝነበርኩ ኣቐዲመ ጥቕሙን እቲ ረብሓታቱን ነቶም ስድራ ቤተይ ከይተረፈ ብምሉኦም ነዚ ዓሳ እዚ ሕጂ ኣጸቢቖም ሓንጎፋይ ኢሎም ተቐቢሎሞስ ኣዝዮም ከም ደልይዎ ገይረ። ኩሉ ግዜ ኸኣ ዳርጋ ኣብ ራብዕቲ ብዘምጽኦ ዳርጋ ይገዝኣሎም። ኣብ ዘምጽኦ ዓሳ ይገዝእ። ኣብዚ መጺእና እውን ኣብዚ ድኳን እዚ እውን ኣነ ብዝኾነ መንገዲ ብተዛወርኩሉ ግዜ ይምገብ። ብፍሪንታታ ገይረ ድየ፣ ብጥብሲ ደረቕ ገይረ ድየ፣ ብዝኣዘዝናዮም ተኣዚዞም ይምግቡና እዮም። ብጣዕሚ ከዓ ረብሓ ረኪብና ኣሎ። ኣብዚ ክንመጽእ ከለና እቲ ዋግኡ ብጣዕሚ ርትዓዊ እዩ። ኣብ ከተማ ዝኾነ ሕጂ ፍሪንታታት ገለ ክትበልዕ ከለኻ ሓደ የዕግበካኒ፣ ውሕድ ዝበለ እዩ። ካልኣይ ዋግኡ እውን ክቡር እዩ። ኣብዚ ግን ብ30 ብ40 ናቕፋ ተመጊብካ ተመሲሕካ ትኸይድ። በቃ ድሕሪኡ ዋላ ሓንቲ ወሰኻ ይድልየካኒ። ርትዓዊ ዋግኡ፣ ኣቀባብላ እውን ብጽቡቕ እዮም ዝቕበሉና። ኣብዚ ግዜ እዚ ኣብታ ነዛ ማሕበር መሰረት ዓወታ ክንድህስስ ኢልና ኣብ ዝኸድናሉ እዋን ዘይተጸበናዮ፣ ነተን ደቂ ኣንስትዮ ኣባላት ማሕበር ኢልና ክንጠቕሰን ዝጸናሕና፣ ብሚኒስትሪ ሃብቲ ባሕሪ ኣብ ምምስራሕን ምድላውን ዝተፈላለየ ምግቢ ዓሳ ዘተኮረ ስልጠና ድሕሪ ምውሳድ ኣብ መመረቕተአን ኢና ረኪብናየን። ወኪል ተመረቕቲ ወይዘሮ ወይኒ ዑቕባ ገርግሽ ኣብ ዘስምዓቶ ቃል፣ ብጽቡቕ መገዲ ዛዚምናዮ። ብምቕጻል ከዓ በረኸት ናይ ዓድና እዩ። እዚ ኩሉ እዚ ኣብ ከምዚ ዘብቅሓና እውን ናይ ዓድና ሓገዝን ናይ ዓማዊልና ሓገዝን ኣለና። ንሕና ከዓ በቲ ዝግብኣና መሰገዲ ብኣቀራርባና ብተፈላለየ ዓይነት ጌርና ስጋ ኣብ ጥብስን ኣብ ፍርታታን ጌርና ንቕርቦ ክኢልና ኢና። ሕጂ ንዓድናን ንሃገርናን ንህዝብናን ክነሐጉስ፣ ደቅና ከዓኒ መጀመርታ ደቅናን ማለት ነዚ ሃገር ደውሕሱ መንእሰያት ስለ ዝኾኑ፣ ንዕኦም ኣቀራርባ ጥቕሚ ከም ዘለዎ ዓሳ ንጎስጓስን ክንህብን ንሕና እውን ድሉዋት ኢና። በቲ ዝመሃሩናስ ከንሕልፎ ዝፈለጥናዮ ድሉዋት ኢና። ኣብ መወዳእታ፣ ማሕበር ኣሰር ብዝገበሩልና ኣተቐባብላን ምስቲ ኣብ ጎንና ከይተፈለዩ ኣብዚ ዝጸንሐ ጻንሖትና ዝተሓባበሩና ተመሳጊንና ኣብ ስርሖም።